بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። ኣስተምህሮና ኣብ ናይ ጉዳይ ናይ ተውሒድ ኢና ንርኢ ዘለና። ተውሒድ ክንብል ከለና لا إله إلا الله ማለት እዩ። لا إله إلا الله ማለት ድማ لا معبود في الوجود بحق إلا الله ማለት እዩ። ብሓቂ ዒባዳ ዝግብኦ ብጀካ ሓደ ኣላህ ካሊእ የለን። ብዘይ ሓቂ፣ ብጌጋ፣ ብባጥል ብዙሕ ኣማልኽቲ ኣሎ፣ ብዙሕ ዒባዳታት ዝግበረሉ ቦታታት ድዩ፣ ከምኡ ድማ ዒባዳ ንዘይረቢ ዝግበር ብዙሕ እዩ ዘሎ። ላኪን ብሓቂ ዒባዳ ዝግብኦ መን እዩ ተይልካ፣ هو الله سبحانه وتعالى። እሞ እዛ لا إله إلا الله محمد رسول الله ትብል ብሓቂ ሓደ ሰብ እንተ ደኣ ኣብዛ ዱንያ እዚኣ ብኣኣ ኢሉዋን ንዓኣ ኢሉ ብኣኣ ድማ እንተ ደኣ ይሰርሕ ነይሩ ድማ፣ እሞ ካብዚ ዱንያ እዚ ብዘይ ሓደ ሽርኪ ምስ ተውሒዱ እንከሎ እንተ ደኣ ካብ ኣዱንያ ተፈልዩ፣ دخل الجنة፣ ጀና ይኣቱ ማለት እዩ። ከምቲ ነቢይና ሙሐመድ عليه الصلاة والسلام ዝበልዎ፣ من كان آخر كلامه من الدنيا لا إله إلا الله دخل الجنة ኢሎም። ናይ መጨረሻ ቃሉ لا إله إلا الله ምስ በለ ሩሑ ካብ ጀሰዱ እንተ ደኣ ተፈልያ፣ እዚ ንጀና ኣትዩ ማለት እዩ። ኢዘን لا إله إلا الله ዝበለ ሰብ ብሓቂ ካብ ልቡ ዝመንጨወት እሞ ድማ ንሽርክ ዘይገበረ ጀና ኣትዩ ጥራሕ እውን ዘይኮነ ኣሎ። ነቢና ሙሐመድ عليه الصلاة والسلام ደበሸሩና 70,000፣ 70,000 ዝኾኑ ምስ ኩሉ ሽሕ ድማ 70,000 ዝኾኑ ኣለዉ ንጀና ብዘይ ሕሳብ ብደይ ዓዛብ ድኣትዉ። ሰብ ሕሳብ ክግበረሉ ከሎ ሕሳብ ዝበሃል የብሎምን። ድቕጽዑ ክቕጽዑ እንከለዉ መቕጻዕቲ ዘይብሎም። يدخلون الجنة بغير حساب ولا عذاب ድበልዎም الرسول عليه الصلاة والسلام ኣሎ። እዚ ብዛዕባኡ እቲ ሓዲስ እቲ ሑሴን ኢብኒ ዓብድራሕማን ዝበሃል እዚ ታብዕ እዩ። ከምኡ ድማ ምስ ሰዒድ ኢብኒ ጁቤር ነይረ ይብል። ሰዒድ ኢብኒ ጁቤር ጠብዓን ካብቶም ዓበይቲ ሰሓባ እዩ። ካብቶም ምስ ሰይድና ኢብኒ ዓባስ ብዙሕ ትምህርቲ ድኸሰቡ ሰዒድ ኢብኒ ጁቤር እዩ። እንታይ ይብል ሰዒድ ኢብኒ ጁቤር፣ ሑሴን ኢብኒ ዓብድራሕማን رضي الله عنهم جميعا፣ ካብቶም ከም ዝበልናዮ ካብቶም ዓበይቲ ታብዕ እዩ። ሓደ እዋን ስኒ ምስ ሰዒድ ኢብኒ ጁቤር ኮፍ ኢልና ነይርና ይብል። ሕጂ ሰዒድ ኢብኒ ጁቤር እንታይ ይብሎም ንበዓል ዓብድራሕማን፣ ንበዓል ሑሴን ኢብኒ ዓብድራሕማን ዝተባሃሉ፣ ትማሊሲ ሓንቲ ኮኾብ ክትወድቕ ርእየ ነይረ፣ ድረኣያ ሰብ ኣሎ ዶ ኢሉ ይሓቶም። أيكم رأى الكوكب الذي انقض البارحة ይብሎም። ኮፍ ኢሎም ብዙሓት እዮም ነይሮም። ጠብዓን እዚ ኮኾብ ተወንጭፉ ክኸይድ ትሪኦ፣ እቲ ኮኾብ ብምሉእ ይኮነን። ካብኡ ኣሎ ሽሁብ ከም ሓዊ ነገር ተፈልዩ ዝወፅእ ነገር ኣሎ። ብዙሕ ግዜ በረኻ ወይ ኣብ ፅልምት ዝበለ ቦታ ኮፍ ኢልካ ከተማዕዱ እንከለኻ ገለ ገለ ምሽት ኣሎ ከም ዝተወንጭፉ ካብቲ ኮኾብ ድወፅእ ነገር ኣሎ። እቲ ኮኾብ ኣይኮነን ዝወድቕ፣ ንስ ካብኡ ዝወፅእ ከም ሓዊ ነገር ኣሎ። እዚ እንታይ እንተ ደኣ ኢልካ፣ يرمى به الشياطين፣ ሸያጢን፣ ናብ ሸያጢን እዩ ዝውርወር ነገር እዩ እዚ ማለት እዩ። ጠብዓን እዘን ከዋኽብቲ እዚኣተን ዓላማት እየን፣ يهتدى بها፣ ናይ ሰሜን በየን ኣሎ፣ ናይ ምዕራብ በየን ኣሎ እንዳበልካ ንሰባት መሐበሪ እየን። ካልኣይ ድማኒ ሽሁብ እየን። ንሸያጢን ድማኒ ብኡ ገይሩ ድማኒ ዝቕዘፍሉ ወይ ድማኒ ንሸያጢን ዝሃርም ጉዳይ ማለት እዩ። እቶም ሸያጢን ኣለዉ ንላዕሊ ሰማይ ዝድይቡ ኣለዉ፣ ወረ ክሰምዑ ማለት እዮም። ወረ ካብኡ ሰሚዖም ሓንቲ ገለ ኣብ ሰማይ ዝበሃል መጺኦም ነዞም ጠንቆልቲ ገለ ደለዉ ካብታ ዝተባሃለት ሓንቲ ይነግርዎም። ካብኣ ድማ ንሶም ድማ መላሊኦም ድማኒ ይዛረቡ እሞ ኣታ ከምዚኣ ዝበላ ስምብራ ሓቂ ኮይና ይብል ሰብ ማለት እዩ። ኣልሙሂም ኣላህ ዓዘ ወጀል ሕክማ ናቱ ጥበብ ናቱ ብዙሕ እዩ። ሸያጢን ከይደየቡ ከለዉ እውን ረበል ዓለሚን ከጥፍኦም ይኽእል እዩ። ላኪን ኢብትላእ ገለ ገለ ኣለዉ ዝኸዱ ማለት እዮም። ሕጂ ከምዚ ኢላ ክትወድቕ ዝረኣየ ሰብ ኣሎ ዶ ትማሊ ኢሉ ሰዒድ ብኒ ጁቤር ይሓቶም ማለት እዩ። ንበዓል ሑሴን ዝነበሩሉ ማለት እዩ። እዚኣ ሑሴን ትብል ብሳድ እያ ማለት እዩ። ሑሴን እብኒ ዓብድራሕማን እወ ኣነ ርእየያ ይብሎ። እታ ትማሊ እዚኣ እወ ኣነ ርእየያ ኢልዎ። ዳሕራይ ኣነ ርእየያ ምስ በለ፣ ጠብዓን ኣብ ለይቲ እዩ ነይሩ። ዋእ፣ እሞ ሑሴን እብኒ ዓብድራሕማን ደኣ ይሰግድ ነይሩ ማለት እዩ፣ ማሻኣላህ ኣብቲ ለይቲ ዝተሲኡ ነይሩ ከይብሉ፣ ከይንእድዎ ፈሪሑ። ዳሕራይ ኣብኣ ከሎ እንታይ ይብል? ኣማ ኢኒ ለም ኣኩን ፊ ሰላት ኢልዎም። ሽዑ ግን እሰግድ ኣይኮንኩን ነይረ፣ ተሲኤ ደኣ ኮፍ ኢለ ነይረ ኢልዎም። ከምዚ ድሰግድ ዝነበርኩ ኮይኑ ከይመስሎም ብዘይገበርኩዎ ክምስገን ኣይደልን እየ ኢሉ እዩ ዝነግሮም ዘሎ። እምባ፣ እንታይ ደኣ ትገብር ኔርካ ንዝብል እውን ሕቶ ከይመጾ፣ ወላኪኒ ሉዲቕቱ ኢልዎም። ሽዑ እብታ ግዜ እቲኣ ስኒ ኣጋጣሚ፣ ሉዲቕቱ ኢልዎም። ሉዲቕቱ ማለት ከምዚ ዕንቅርቢት ወይ ተመን፣ እንተ ደኣ ነኺሱካ መርዚ ደለዎ ለድቕ ይበሃል ማለት እዩ። ኣብኣ ሽዑ ተነኺሰ ከምዚ ዕንቅርቢት ነኺሳትንስ ኮፍ ኢለ ነይረ፣ ይቕንዞ ነይረ ማለት እዩ። እሞ ዕንቅርቢት እምበኣር ነኺሱካ ኢልካ ከምዚ ዕላል እንታይ ይሓትዎ? ፈማ ሰናዕታ፣ እንታይ ጌርካ እሞ ይብልዎ። እንታይ ጌርካ ኣላ ደኣ እሞ ምስ በልዎ፣ ሊኣኑ ሓውዩ እዮም ዝርእይዎ ዘለዉ። ትማሊ እዩ ነይሩ ድማ፣ ሕጂ ድማ ደሓን ይርእይዎ ኣለዉ እሞ እንታይ ደኣ ጌርካ ኣላ ምስ በልዎ፣ እርተቀይት ኢልዎም። ሩቕያ ቅርኡለይ ኢለ ስኒ፣ መን ኣሎ ድቐርእ ኢለ፣ ኣብቲ ግዜ እቲ ሩቕያ ድቐርእ ኣምጺኦምለይ፣ ቀሪኦምለይ ይብል ማለት እዩ። ጠብዓን፣ ሩቕያ ቁርኣን ምቕራእ ማለት እዩ። ኣን ዩቅረእ ዓለል ሙሳብ ቢልመረድ ኣው ቢለድቕ ሚነል ቁርኣን ወልኣድዕያ። ጠብዓን፣ መርዚ ዝነኸሶ ይኹን ወይ ዓይኒ ሰብ ዘለዎ ይኹን፣ ሩቕያ ክትገብረሉ ካብቲ ዓቢ ሽፋእ እዩ። ዱዓ እዩ ብሓደ ወገን ትቐርኣሉ፣ ቁሩብ ድማ ኡፍ ኡፍ እንዳበልካ፣ ቱፍቱፍ እንዳበልካ፣ ያዕኒ ተዓልጆ ማለት እዩ። ወይ ድማ ነቲ ሓሚሙ ዘሎ ፈውሲ ትገብረሉ። ጠብዓን፣ ቁርኣን ልከሪም ኩሉ ሽፋእ እዩ። ወኑነዚሉ ሚነል ቁርኣኒ ማ ሁወ ሽፋኡን ወራሕመቱን ሊልሙእሚኒን ወላ የዚዱ ዛሊሚነ ኢላ ኸሳራ ኢሉ ረቡና ዓዘ ወጀል። ኣልቁርኣን ልከሪም ሽፋእ። ፈሩቅያ ብልቁርኣን መሽሩዕ። ሩቅያ ብቁርኣን ጌርካ ክትገብር፣ ንዝሓመመ ሰብ ክትቀርኣሉ፣ እዚ ፍቁድ እዩ ብእስልምና ማለት እዩ። ወቀድ ረቀ ነቢዩ ሰለላሁ ዐለይሂ ወሰለም፣ ዐለይሂ ሰላቱ ወሰላም፣ ሩቅያ ገይሮም እዮም ረሱል ዐለይሂ ሰላቱ ወሰላም። ወቀድ ሩቅያ ኣይደን፣ ሩቅያ እውን ጅብሪል መጺኡ እውን ንረሱል ዐለይሂ ሰላቱ ወሰላም ስሕር ምስ ተገበረሎም፣ መቸም ረሱል ዐለይሂ ሰላቱ ወሰላም ብዙሕ ውዲታት እዩ ኣብ ርእሲኦም ተኻየዱ፣ ስሕሪ ገይሮምሎም ኣይሁድ፣ ስሚ ገይሮም መግቢ ኣምጺኦምሎም። ካብቲ ስሚ እኮ ይበልዕዎን ምስ ሰሓባ ኮፍ ኢሎም ከለዉ፣ ረሱል ዐለይሂ ሰላቱ ወሰላም ኣብዛ ስኖም ንኽስ ምስ ኣበልዋ ኣውጺኦማ። እዛ ስጋ እዚኣ ስሚ ኣለዋ ኣይትብልዓኒ ኢላትኒ እያ፣ ከይትበልዑ ምስ በልዎም፣ ገለ ቅልጥፍ ኢሎም በሊዖም ዝነበሩ ድሞቱ ነይሮም። ሓደ ካብቲ ንረሱል ዐለይሂ ሰላቱ ወሰላም ብስሕር ገይሮም ስሒሮሞም ነይሮም። ጅብሪል መጺኡ ድማ ሩቅያ ቀሪኡሎም። ወረቀ ነቢ ዐለይሂ ሰላቱ ወሰላም ባዕደ ኣስሓቢ፣ ንገለ ሰሓባ እውን ረሱል ዐለይሂ ሰላቱ ወሰላም ሩቅያ ገይሮምሎም እዮም። ፈሩቅያ ጠብዓን ብቁርኣን፣ ብሱና፣ ብዱዓ ጌርካ ክትቀርኣሉ ንሰብ ፍቁድ እዩ። ላኪን ሑሴን እብኒ ዓብድራሕማን ሩቅያ ቅርኡለይ ኢሉ ንሰብ ጸዊዑ ማለት እዩ። ፈማ ሐመለከ ዐላ ሃዛ፣ ንምንታይ ደኣ ቅርኡለይ ኢልካ ደኣኒ ኢሎሞ። ሃዛ ፊሂ፣ ጠብዓን ሰለፉነ ሳልሕ እንታይ ነይሮም ማለት እዮም? ነንሕድሕዶም በቲ ዝገበርዎ ይተሓተቱ። ካልኣይ ድማ መርትዖ፣ ንምንታይ ኢኻ ጌርካዮ? ካብ ምንታይ መርትዖ ተበጊስካ ደኣ ቅርኡለይ ኢልካ? ወሩቅያ ቁርኣን ከም፣ ላኪን ንሰብ ቅርኣለይ ክትብል ስኒ ከመይ ጌርካ ቅርኡለይ ኢልካ ኢሉ ሓቲቶሞ ማለት እዮም። ስለዚ እንታይ ኢና ካብዚ እውን ንእግረ መንገድና ሰብ እንተ ደኣ ሓሚሙ ቁርኣን ክትቀርኣሉ፣ ዱዓ ክትገብረሉ፣ ቱፍቱፍ እንዳበልካ፣ እዚ ሸይ መጥሉብ እዩ፣ ፍቁድ እዩ። ናብ ጥንቁልና ዝገብሩ፣ ነስኣሉላህ ሰላመተ ወልዓፍያ፣ ወይ ድማ ምስ ኣጅናን ርክብ ዘለዎም ናብዚታት ክትቀርብ የብልካን። ወላ እኮ ንሽዑ ገለ ድሕሾ እቲ ሰብ ተመሰለ፣ ላኪን ብዙሕ ጉድኣት እዩ ደለዎ። እቲ ዝዓበየ ጉድኣት፣ ጉድኣት ኣብ ዲንካ ማለት እዩ። ሊኣኑ ንሳቶም ሸያጢን እዮም፣ ናብ ሰሓርቲ፣ ከምኡ ድማ ጥንቁልና ዝገብሩ ድማ ናብኣቶም ዝኸደ ድማ ፈቀድ ከፈራ ቢማ ኡንዚለ ዓላ ሙሓመድ፣ ናብ ረሱል ድወረደ ዝኸሓደ እዩ ድቁጸር እንተ ደኣ ናብኣቶም ከይዱ እውን። ወሊዛሊክ ሩቅያ ቁርኡለይ ኢለ ምስ በለ ሑሴን እብኒ ዓብድራሕማን፣ ንምንታይ ደኣ ከምኡ ጌርካ፣ ንምንታይ ቁርኡለይ ትብል ምስ በልዎ፣ ቁርኡለይ ክትብል መክሩህ እዩ። መጺኡ ሰብ ተቐሪኡልካ ደሓን እዩ። ሕጂ ቁርኡለይ ንምንታይ ኢልካ ምስ በልዎ፣ ሊኣኑ ኢልዎም፣ ኣነ ሓዲስ ካብ ረሱል ድሰማዕክዎ ነይረ፣ ቡረይዳ እብኒ ሑሰይብ ድተባሃለ ስኒ ረሱል እዩ፣ ካብ ኣትባዕ ናይ ረሱል ወይ ድማ ካብ ሰሓበት ነቢይ ሰለላሁ ዐለይሂ ወሰለም እዩ ነይሩ። እንታይ ኢሉ? ላ ሩቅየታ ኢላ ሚን ዓይንን ኣው ሑማ። እቲ ድበለጸ፣ ያኒ ኣንፋዕ ድኾነ ስኒ ብዓይኒ ዝተጎድአ ሰብን ዓይኒ ሰብ ዝወደቆን፣ ከምኡ ድማኒ ዝተነኸሰን ዕንቅርቢት ይኹን ወይ ተመን ይኹን፣ እቲ ድበለጸ መድሃኒቱ ሩቅያ እዩ ዝብል ስለ ድሰማዕኩ፣ ኣነ ድማኒ ብኡ ገይረ ድማ ቁርኡለይ ኢለ፣ ሩቅያ ግበሩለይ ኢለ ኢሉ ይነግሮም ማለት እዩ። ለኣኑ ነቢ ዓለይሂ ሰላቱ ወሰላም ላ ሩቅያ ኢላ ሚን ዓይንን ኣው ሑማ ክብሉ ከለዉ፣ ሑማ ማለት ድኾነ ስሚ ዘለዎ እንተ ደኣ ነኺሱካ ሩቅያ ክትቀርእ ጌርካ፣ ብሩቅያ ጌርካ ዕላጅ ክትገብረሉ፣ እዚ እቲ ዝበለጸ እዩ ማለት እዩ። ጠብዓን ላ ሩቅያ፣ ላ ሩቅያ ክብሉ ከለዉ ነቢ ዓለይሂ ሰላቱ ወሰላም፣ ያኒ ላ ኣንፋዑ ማለት እዩ። እቲ ዝበለጸ፣ እቲ ጠቅም ድኾነ ሩቅያ ስኒ ብዓይኒ ዝተጎድአ ሰብ፣ ዓይኒ ሰብ ዝወደቆን ከምኡ ድማኒ ድተነኸሰን፣ እዚ እቲ ዝበለጸ መድሃኒቱ ሩቅያ እዩ ኢሎም ማለት እዮም። ሕጂ ሰዒድ እብኒ ጁበይር ካብቶም ጠለባ ናይ እብኒ ዓባስ እዩ፣ ብዙሕ ዕልሚ ካብ ሰሓባ ድወሰደ እዩ። እንታይ ይብሎ? ቀድ ኣሕሰነ መን እንተሃ ኢላ ማ ሰሚዕ ይብሎ። በቲ ድሰማዕካዮ ምስራሕካ ጽቡቕ እዩ፣ ሓዲስ ረኺበ ኢልካ ኢኻ እስኻ ሰሪሕካ ደለኻ ኢልዎ። ላኪን ይብሎ፣ ሓደሰና እብኒ ዓባስ፣ ሰይድና እብኒ ዓባስ ካብ ረሱል ዓለይሂ ሰላቱ ወሰላም ዝሰምዕዎ ሓዲስ ዝነገሩና ኣሎ ኢልዎ። ንሱ ድማ እንታይ እዩ? ኣነቢ ዓለይሂ ሰላቱ ወሰላም ኢሎም፣ ዑሪደት ዓለየ ልኡመም፣ ሓደ እዋን ረብል ዓለሚን ሲ ኣርእዩኒ ይብሉ ነቢ ዓለይሂ ሰላቱ ወሰላም። እዚ ኣርእዩኒ ማለት ወይ ኣብ ለይለት ልእስራእ ወልምዕራጅ ድዩ ኣርእይዎም ንረሱል ዓለይሂ ሰላቱ ወሰላም፣ ወይ ድማኒ ኣብ ዝኾነ እዋን ረብል ዓለሚን ብዙሕ ሩእያታት የርእዮም ነይሩ። ኣርእዩኒ ረቡና ዓዘ ወጀል ኣልኡመም፣ ህዝብታት ርኤ ይብሉ ነቢ ዓለይሂ ሰላቱ ወሰላም። ብዙሕ ህዝቢ ርኤ ኢሎም። ነዞም ህዝብታት ምስ ረኣኹስ እዚኣቶም ምስ ነቢ ናቶም እዮም፣ እሞ እዚኦም ሲ ኡማ ናተይ ድዮም፣ ኡመተይ ድዮም? ማሻኣላህ፣ ብዙሓት ምስ ረኣኹ ስኒ እዚኦም ኡማ ናተይ ዶ ይኾኑ ኢለ ተሓጒሰ ይብሉ ነቢ ዓለይሂ ሰላቱ ወሰላም። መሊሶም ድማኒ እንታይ ሪኦም ድማ፣ ፈረኣይቱ ነቢ ወመዓሁ ረሃጥ፣ ነቢ ድማ ርኤ ውሑድ ሰባት ዘለዎ፣ ውሑዳት ሰባት ዝኽተልዎ። ወነቢ ወመዓሁ ረጁል ወረጁላን፣ ነቢ ኸዓ ርኤ፣ ኩሉ ህዝብታት እዮም ዝርኢ ዘለዉ ነቢ ዓለይሂ ሰላቱ ወሰላም። ሓደ ነቢ ድማ ርኤ፣ ሓደ ወይ ክልተ ጥራሕ ተኸቲሎሞ፣ እዚ ኩሉ ዳዕዋ ገይሩ ማለት እዩ። ወነቢ ወለይሰ መዓሁ ኣሓድ፣ ገለ ኣንብያ ድማ እዚ ኩሉ ዳዕዋ ገይሮም ድማ ወላ ሓደ ሰብ ዝተኸተሎም ዘየሎ። ኩላ ግዜ እቲ ሰብ ወይ ዝኾነ ይኹን ዳዕዋ ዝገብር ካብዚ ዓብዪ ትምህርቲ እዩ ዝወስድ። እስኻ ዳዕዋኻ ደኣ ትገብር እምበር፣ ክንድዚ ኣሚኖም፣ ክንድዚ ተቐቢሎም፣ ክንድዚ ተኸቲሎምኻ ናትካ ስራሕ ኣይኮነን። ሊኣኑ ልቁሉብ ብየዲላህ ዓዘ ወጀል፣ ቀልቢ ኣብ ኢድ ረቢ እዩ፣ ደህዲ ረብል ዓለሚን እዩ። ላኪን ንስኻ ትሕብር ኢኻ ዘለኻ ማለት እዩ። እዚኦም ኣንብያ ከምዚ ርኤ ይብሉ ነቢ ዓለይሂ ሰላቱ ወሰላም። ሊኣኑ ንስኻ ብዝገበርካዮ ጻዕሪ ኣይኮነን እቲ ሰብ ንዓኻ ዝኽተለካ። እንታይ ደኣኒ፣ እወ፣ እስኻ ክትጽዕር ከለኻ ጻዕሪ ተካይዶ፣ ክተካይድ ኣለካ እውን ኣጅርኻ ክበዝሓልካ። ክንዲ ምንታይ እዮም ከ ዝኽተሉኻ? ሃዛ መርጅዕሁ ኢለላህ፣ ናይ ረቢ እዩ ማለት እዩ። ወማ ኣመነ መዓሁ ኢላ ቀሊል ድበሎ ኣሎ። ያኒ ኣንብያ ኣለዉ፣ ውሑዳት ዝተኸተልዎም ኣለዉ። ወማ ኣክሰሩ ናሲ ወለው ሓረስታ ቢሙእሚኒን ኢሉ ረቡና ዓዘ ወጀል። ወላ እኮ ያኒ ጻዕርን ገለን ተካይድካ ስኒ፣ ወለው ሓረስታ፣ ያኒ ሕርስ ወላ ጻዕሪ ተገበርካ ስኒ ብዙሕ ዝኣምነካ እውን የለን። ብዝሰራሕካዮን ብዝጸዓርካዮን ኣይኮነን። እንታይ ዝርድኣና ማለት እዩ? እቲ ሓቂ ድኽተል ውሑድ እዩ፣ ኩላ ግዜ ውሑድ እዩ ኣብ ሓቂ ዝኣቱ። ወኢን ቱጢዕ ኣክሰረ መን ፊል ኣርዲ ዩድሉከ ዓን ሰቢልላህ ኢን የተቢዑነ ኢላ ዘን ወኢን ሁም ኢላ የኽርሱን ኢሉ። ፈልከስራ ለይሰት ህየ ዳብጥ ፊ ኢሳበት ልሓቅ። ብዝሒ ስለ ዘለዎም እዚኦም ኣብ ሓቂ ዘለዎም ኢልካ እውን ክትመዝን ኣይትኽእልን ኢኻ። ብዝሒ መምዘኒ ናይ ሓቂ ኣይኮነን ማለት እዩ። ኣልሙሂም ኣነቢ ዓለይሂ ሰላቱ ወሰላም እዚ ኩሉ እንዳረኣዩ ከለዉ ኢዝ ሩፊዓ ሊ ሰዋዱን ዓዚም፣ ዳሕራይ ቁሊሕ ተበልኩ እሞ ክንድዚ ህዝቢ ዘይበሃሉ ብዙሕ ህዝብታት ርእየ ኢሎም ኣነቢ ዓለይሂ ሰላቱ ወሰላም። ፈዘነንቱ ኣነሁም ኡመቲ፣ እዚኦምሲ ኡማ ናተይ ይኾኑ ኢለ ተስፋ ገይረ ይብሉ። ፈቂለ ሊ፣ እዞም ህዝቢ ምስ ረኣኹዎም ህዝበይ ዶ ይኾኑ፣ ህዝበይ እዮም ድኾኑ እንዳበልኩስ እንታይ ተባሂለ ይብሉ። ሃዛ ሙሳ ወቀውሙሁ፣ እዚኦም ትሪኦም ዘለኻ ሙሳ ተኸተልቱን እዮም። ማሻኣላ ናይ ሰይድና ሙሳ ብዙሕ ሰብ ተኸቲልዎም ማለት እዩ። ደሓር ፈነዘርቱ ፈኢዛ ሰዋዱን ዓዚም፣ መሊሰ ድማ ቁልዕ ተበልኩ ኩሉ ረበል ዓለሚን እዩ ደሪኦም ደሎ። ካብኡ ድበዝሕ ህዝቢ ድማ ርእየ ኢሎም። ኣብ ገለ ገለ ሪዋያት ኣሎ፣ እንዙር ኢለ ልኡፉቅ፣ ናብዚ ህዝቢ እንዲዮም ይርእዩ ነይሮም፣ ንላዕሊ ገጽካ ማዕዱ ኢሎምኒ፣ ንላዕሊ ገጽያ ማዕዱ ተበልኩ ስኒ፣ ማሻኣላህ፣ ፈነዘርት ሰዋዱን ዓዚም፣ ዓቢ ህዝቢ፣ ብዙሕ ህዝብታት ድማ ርእየ ኢሎም። ሃዚህ ኡመቱክ ኢሎምኒ፣ እዚኦም ህዝቢ ናትካ እዮም ኢሎም። ኣልሓምዱሊላህ፣ ኡመት ሙሓመድ ብዙሕ እዮም ንጀና ዝኣትዉ ማለት እዮም። ነስኣሉላህ ዓዘ ወጀል ኣን የጅዓለና ሚንሁም። እዚኦም ኡማ ናትካ እዮም ኢሎምኒ ይብል። ዳሕራይ ወመዓሁም 70,000 የድኹሉነ ልጀና ቢላ ሒሳብን ወላ ዓዛብ፣ ምስኦም ድማ ኣለዉ 70,000 ዝኾኑ ብደይ ሕሳብ ብደይ ዓዛብ ድማ ንጀና ዝኣትዉ ኣለዉ ኢሎምኒ። ያዕኒ 70,000 ሃኡላኢ ሚን ኡመት ሙሓመድ የድኹሉነ ልጀና ቢላ ሒሳብ ወላ ዓዛብ፣ ብደይ ሕሳብ ብደይ ዓዛብ ካብ ኡመት ሙሓመድ፣ ምስኣቶም ክብልዎ ከሎ ካብ ኡመት ሙሓመድ ማለት እዩ። ሃዛ ፈድሉን ዓዚም፣ ብዙሕ ኣጅሪ ከም ዘለዎ፣ ያዕኒ ብዙሕ ፈድሊ ከም ዘለዋ እዛ ኡማ እዚኣ የረድኣና ማለት እዩ። ጥራሕ እቶም ብብዝሒ ዘለዎም ምስ ረኣኹስ ካልኦት ድማ ኣለዉ 70,000 ድማ ወመዓሁም ኣው ወሚንሁም፣ ወይ ካብኣቶም ካብዞም ዝረኣኻዮም ድማ 70,000 ድማ ኣለዉ የድኹሉነ ልጀና ቢገይሪ ሒሳብን ወላ ዓዛብ ዝብል ድማ ኣበሺሮምኒ ይብል። ثم ነሃድ። ሕጂ መን እዩ እዚ ኩሉ ዘዘንትወሎም ደሎ? ሰዒድ እብኒ ጁበይር ካብ ሰይድና እብኒ ዓባስ ዝሰምዕዎ እዮም። ረሱል ከምኡ ኢሎም ነጊሮሞም ንሰሓባ 70,000 እውን ኣለዉ ብደይ ሕሳብ ብደይ ዓዛብ ድኣትዉ ኢሎም ነጊሮሞም ገዝኦም ከይዶም ረሱል ዓለይሂ ሰላቱ ወሰላም ኣትዮም ማለት እዮም። ሕጂ ረሱል ንገዛ ምስ ከዱ ሰሓባ ኮፍ ኢሎም። ፈኻደ ናስ ፊ ኡላኢክ፣ መን ይኾኑ ደኣ እዞም 70,000 ንጀና ብደይ ሕሳብ ብደይ ዓዛብ ድኣትዉ እንዳበሉሲ ብዙሕ ክዛረቡ ጀሚሮም ሰሓበት ነቢ ሰለላሁ ዐለይሂ ወሰለም። ሓታ ገለገለ ኢሎም እዚኣቶም ንረሱል ዝረኣና ንሕና ኢና ብልጫ ኣለዎ እሞ ንሕና ዶ ንኸውን ሰሓባ ዶ ንኸውን ከማን ኢሎም ተስፋ ገይሮም። ገለ ድማ ኢሎም ኣይ ምናልባሽ እቶም ምስ ተወለዱስ ሽርክ ከይገበሩ ብተውሒድ ከለዉ ካብዚ ዱንያ ዝፍለዩ ንሳቶም እባ ይኾኑ ኢሎም ድማ ገሊኦም ድማ ተዛሪቦም ማለት እዮም። ወቃለ ባዕድሁም ፈለዓለሁም ለዚነ ውሊዱ ፊ ልእስላም ወለም ዩሽሪኩ ቢላሂ ሸይኣ፣ ምስ ረቢ ሽርካ ዘይገበሩ ንሳቶም እባ ኾኑ ኢሎም ድማ ገለ ከምኡ ተዛሪቦም ማለት እዩ። ኣልሙሂም እዚ ርእይቶታት ነንሕድሕዶም ምስ መን እዮም ዝዛረቡ ዘለዉ? ሰሓባ ማለት እዮም። ሕጂ ከምዚ ኢሎም እንዳተዛረቡ ከለዉ ثم خرج عليهم رسول الله صلى الله عليه وسلم፣ ብድሕሪኡ ረሱል መጺኦም فأخبروه يا رسول الله 70,000 ኣለዉ ብደይ ሕሳብ ብደይ ዓዛብ ድኣትዉ ምስ በልካና መን ኮን ይኾኑ እዞም 70,000 ኢልናስ ብዛዕባኦም ንዛረብ ጸኒሕና ኢሎሞም። ፈነቢ ዓለይሂ ሰላቱ ወሰላም በሉ እዞም 70,000 ብደይ ሕሳብ ብደይ ዓዛብ ድኣትዉ هم الذين لا يسترقون أولا لا يطلبون الرقية من غيرهم፣ ንኻሊእ ሰብ ሩቅያ ግበረልና ደይብሉ። ሩቅያ መጺኻ ቁርኣን ሩቅያ ማለት እዩ፣ ቅርኣለይ ማለት እዩ። ሓሚሙ ኣሎ መጺኻ ትቀርኣሉ እዚ ጸገም የብሉን። ላኪን ባዕሉ ምስ ሓመመ ቅርኣለይ እባ ዘይብል ማለት እዩ። هذا من تمام التوحيد ማለት እዩ፣ ካብቲ ምሉእነት ናይ ተውሒድ ማለት እዩ። ሊኣኑ ንኻሊእ ሰብ ዘይምሕታት፣ ሓታ ሰሓበት ነቢ ሰለላሁ ዐለይሂ ወሰለም ኣብቲ ሙባይዓ ምስ ረሱል ክገብሩ እንከለዉ ቃል ክኣትዉ እንከለዉ ካብቲ ቃል ዝኣተውዎ لا يسألون الناس شيئا፣ ንሰብ ከይንሓትት፣ ኻላስ ኩሉ ጉዳይና ካብ ረቢ ጥራሕ እዩ ምስ በሉሲ፣ ሓታ ገለገለ ሰሓባ ነይሮም ኣብ ግመል እንዳኸደ ከሎ እንተ ደኣ ገለ ነገር እታ በትሩ ገለ እንተ ደኣ ወዲቓቶ ኣቐብለኒ ኣይብልን ነይሩ። ግመሉ ኣውሪዱ፣ ወሪዱ እታ በትሩ ሒዙ ይኸይድ። እቲ ንሰብ ምሕታትሲ ኒሃኢ ኣይነበሮምን ማለት እዩ። ላኪን እዚ ማለት ያዕኒ ክተሓጋገዝ ኸይር እዩ። በስ መዘላ ደይብሉ፣ ተሓሚምካ በጃኻ ቅርኣለይ ገለ ክትብሎ ይቀርኣለይ ዶ ይከውን ኣይቀርኣለይን ዶ ኢልካ ከማን ተስፋ ትገብር ኢኻ። ሕጂ ኣብ ሰብ ተስፋ ተሕድር ኣለኻ። ኻለስ ናብ ረቢ ጥራሕ፣ لا يسترقون، لا يطلبون الرقية من غيرهم፣ ካብ ካሊእ ሰብ ቅርኣልና ደይብሉ። ዓጂብ። ሓደ። ولا يكتوون፣ ከምኡ ድማ ደይትኮሱ ብሓዊ። እዚ ምትኳስ ብሓዊ ጌርካ ሕማም ኣሎ፣ ብርቱዕ ሕማማት፣ እቶም ክእለት ዘለዎም ዝፈልጥዎ ኣሎ፣ ከምዚ ወይቦ ገለ ዘለዎ ሰብ ይትኩስዎ፣ ሽዑ ንሽዑ እዩ እቲ ሕማም ዝበረሉ ማለት እዩ። ምትኳስ ዓብይ እንታይ ሽሙ ፋኢዳ ዘለዎ እዩ። ላኪን እዚኣቶም ኢማን ተወኩል ስለ ዘለዎም ከይፈልጥዋ እዮም። ምትኳስ ፈውሲ እዩ። ላኪን ብከትረት ኢማንህም ምትኳስ ኣይትኮሱን እዮም ማለት እዮም። ዓጂባ እዚኣ። ولذلك النبي عليه الصلاة والسلام እንታይ ኢሎም? الشفاء في ثلاث ኢሎም። ሽፋእ ያኒ ፈውሲ ሲን ኣብ ሰለስተ ነገር ኣሎ ኢሎም። شربة عسل፣ መዓር ምስታይ፣ أو شرطة محجم ወይ ድማ ሒጃማ፣ أو كية بنار ወይ ድማ ምትኳስ ብሓዊ። ላኪን ኢሎም النبي عليه الصلاة والسلام أنا أكره الكي፣ ኣነ ጸልኦ እየ ከይ ኢሎም። ጽሉእ እዩ፣ መክሩህ እዩ ማለት እዩ። ሓራም ኣይኮነን። ኣብ ሰብ ተሸጊሩ ሓሚሙ ከይተገበረ ጸገም የብሉን። ላኪን እዚኣቶም እብሉ ኣለዉ ነቢ عليه الصلاة والسلام፣ እዞም 70,000 ግን ኣወለን ቅርኣልና ኣይብሉን እዮም። መጺኡ ተቐሪኡሎም ሰብ እንተ ደኣ ሓሚሞም ወላ ሓንቲ ይብሉን እዮም። ላኪን ቅርኣለይ ኣይብሉን። ولا يكتوون፣ ኣይትኮሱን እዮም ድማኒ። ولا يتطيرون፣ እዚ ምጥያር እዚ ጠብዓን እዚ ካብቲ ሽርኪ ድወስድ እዩ። ተጠዩር፣ ሰባት ቀደም ክገሹ እንከለዉ እንታይ ይገብሩ ነይሮም? ዑፍ የምጽኡ፣ ነታ ዑፍ የብርርዋ። እንተ ደኣ ብየማኑ ተነፊራ፣ እዚኣ ኸይር ዘለዋ መዓልቲ እያ ኢሉ ይገይሽ። ብጸጋም ተኸይዳ ድማ እዚኣስ ኣይገይሽን እየ ይብሉ። ተጠዩር ይገብሩ ነይሮም። ብኣዕዋፍ፣ ብገለ፣ ያኒ ተሻኡም ይበሃል ማለት እዩ። ኣነቢ عليه الصلاة والسلام ተፋኡል እዮም ድፈቱ፣ ጽቡቕ ፋል እዮም፣ ሕማቕ ፋል ኣይፈትዉን እዮም ነይሮም። كان يعجبه الفأل الحسن፣ ጽቡቕ ፋል ኣነቢ عليه الصلاة والسلام ይፈትዉ ነይሮም። ولذلك እዚኣቶም ካብቲ 70,000 ንጀና ድኣትዉ፣ ላኪን لا يتطيرون፣ ተጠዩር ኣይገብሩን እዮም። እዚ ሕማቕ ፋል እዩ፣ ምስ ተውሒድ ድጻረር እዩ ማለት እዩ። ዑፍ ንየማን ትበርር፣ ንጸጋም ትበርር፣ ድምጺ ሕማቕ ጽቡቕ ድምጺ፣ እዚ ኩሉ እዚ መኽሉቃት ናይ ረቢ እዩ። ምስኡ ጉዳይካ ከተተሓሕዝ የብልካን። እስኻ ተወኩል على الله ጌርካ ክትከይድ። ولذلك ኣብታ መጨረሻ ራብዐይቲ መግለጺኦም እንታይ ኢሎም? وعلى ربهم يتوكلون፣ ናብ ረቢኦም ዝውከሉ ድማኒ ኢሎም ኣነቢ عليه الصلاة والسلام ነጊሮሞም። እዚ ምስ ነገርዎም እቶም 70,000 እዚ እቲ መግለጺኦም ተባሂሎም ማለት እዮም። ኣብቲ ግዜ እቲ ዑካሻ እብኑ ሙሕሲን ድበሃል ካብቶም ቀዝወት ኡሑድ፣ ቀዝወት በድር ዝተኻፈለ ብዙሕ ኸይር ዝነበሮ ሰብኣይ ነይሩ። ዑካሻ ድብልዎ ብድድ ኢሉ፣ يا رسول الله ኢልዎም፣ እዞም 70,000 ብደይ ሕሳብ ብደይ ዓዛብ ድኣቱ ካብኣቶም ክኸውን ዱዓ ግበሩለይ ኢልዎም ንረሱል عليه الصلاة والسلام። ዱዓ ግበሩለይ ምስ በሎም፣ ادع الله ኢልዎም፣ أن يجعلني منهم፣ ካብኣቶም ክገብረኒ ምስ በሎም፣ أنت منهم ኢሎሞ፣ እስኻ ካብኦም ኢኻ ኢሎሞ፣ ካብቶም 70,000 ብደይ ሕሳብ ብደይ ዓዛብ ድኣትዉ። يا سلام፣ እዚ ዑካሻ ብኒ ሙሕሲን ተበሺሩ ብጀና ከሎ፣ ፍዕለን ከምቲ ዝበልዎ እውን ما شاء الله ረቢ ሂብዎ፣ ነዊሕ ጸኒሑ፣ ሸሂድ ኮይኑ እውን ኣብ ቀዝዋ ሞይቱ፣ ዑካሻ እብኒ ሙሕሲን። ብድሕሪኡ ድማ ሓደ ሰብኣይ ድማ ተሲኡ፣ يا رسول الله ዱዓ ግበሩለይ ኣነ ድማ ኢልዎም። ዳሕራይ እንታይ ኢሎሞ? قد سبقك بها عكاشة ኢሎሞ። ዑካሻ ቀዲሙካ ኢሎሞ። ጠብዓን እንታይ እዩ እቲ ዱዓ ናይ ረሱል እውን ተወዲኡ ማለት ኣይኮነን። ዱዓ ናይ ረሱል ኣሎ። ላኪን እንታይ ኮይኑ፣ ደይኮነ ሰብ እውን ወይ ደይግብኦ ሰብ እውን ተሲኡ እውን ግበሩለይ ገለ ከይመጽእ ምእንትን سبقك بها عكاشة ኢሎሞ ነቢ عليه الصلاة والسلام። ብኣ ተወዲኣ ማለት እዩ ይብሉ ዑለማ። እዚ ሰብኣይ እዚ ሙናፊቅ ነይሩ ዝብሎ ኣሎ፣ ገለ ብዙሕ ትንታኔታት ኣሎ። ላኪን ርኢኻ እቲ መልሲ ናይ ረሱል፣ ንስኻ ካብኦም ኣይኮንካን ኣይበልዎን። ኣብኣ ከለዉ እታ መንገዲ ዓጽዮማ፣ ዑካሻ ቀዲሙካ ኢሎሞ፣ ዑካሻ ድማኒ በዚ ተበሺሩ ማለት እዩ። ኢዘን ሩቅያ ካብ ካሊእ ሰብ ቅርኡለይ ዘይምባል እውን ትሕብር እያ። እዞም 70,000 እውን ንጀና ዝኣትዉ፣ እታ መጨረሻ እታ ዝዓበየት መግለጺኦም እንታይ እያ ተኢልካ፣ وعلى ربهم يتوكلون፣ ሙሉእ ዝኾነ ናብ ረቢ ተወኩል ዘለዎም እዮም ኢሎም ኣነቢ عليه الصلاة والسلام። ኢዘን እዚ ሙሉእ ተወኩል፣ እዚ اعتماد ናብ ረቢ سبحانه وتعالى፣ እዚ ተውሒድ እዚ እንታይ እቲ ናቱ ብልጭኡን እንተ ደኣ ኢልካ፣ ንጀና ብደይ ሕሳብ ብደይ ዓዛብ ትኣትዋ ኣለኻ ማለት እዩ። ረቢ ካብቶም ሙዋሒዲን ይገበረና። እዚ ሰሓበት ነቢ صلى الله عليه وسلم ነንሕድሕዶም ከምዚ ኢሎም ኮፍ ኢሎም፣ እቶም ታቢዒን እውን ክዘራረቡ ከለዉ፣ እዚ ሓዲስ እዚ ሓዲሱን ዓዚም፣ ዓብይ ዝኾነ ሓዲስ እዩ፣ ብዙሕ ፋኢዳ ንረኽበሉ። ስለዚ ኣብ ጉዳይ ናይ ተውሒድ ኩላ ግዜ ክንጸንዕ፣ እዚ ናይ ተውሒድ እዚ ክንመሃሮን፣ ርኢኻ ሰሓባ፣ ርኢኻ ታብዒን ከመይ ገይሮም ይመሃርዎ ነንሕድሕዶም ነይሮም፣ ንሕና እውን ኣብዚ ጉዳይ ናይ ተውሒድ ዘለና ኣፍልጦ ዝያዳ እንዳዓበየ እንዳሰፍሐን ክኸይድ ይግብኣና ማለት እዩ። ኢንሻኣላህ ብኻሊእ ትሕዝቶ ኣብ ካሊእ ግዜ ክሳብ ንራኸብ፣ ነስተውዲዕኩሙላህ፣ ወሰለላሁ ወሰለመ ዓላ ነቢይና ሙሓመድ።